Expressing feelings። ፊሊንግ ስምዒት ማለት እዩ። እንታይ ይስምዓካ ከም ዘሎ ከመይ ጌርካ ትገልጽ? ከምቲ ኣብ ዝሓለፈ ቪድዮ ክብሎ ዝጸናሕኩ፣ ሓሳብና ምግላጽ፣ ኮሚኒኬት ምግባር ወይ ነብስና ምልላይ ዝኣመሰለ ቋንቋ ግድነት ዓሚቕ ፍልጠት ናይ ቋንቋ የድልየና ወይ ግራመር ኣየድልየናን እዩ። ብዘይ ብኡ ብምድጋም ጥራሕ ክንመሃር ንኽእል ኢና። ስለዚ ሎም መዓልቲ ኤክስፕረሲንግ ፊሊንግስ፣ ከመይ ኢልና እንታይ ይስምዓና ከም ዘሎ ንገልጽ ዝብል ክንርኢ ኢና። ኦኬ፣ መጀመርያ ፖዚቲቭ ፊሊንግስ። ፊሊንግስ ክንብል ከለና ፖዚቲቭ ኣሎ፣ I'm happy፣ ኔጌቲቭ ኣሎ፣ I'm sad። I'm happy ሕጉስ እየ ማለት እዩ፣ I'm sad ከዓ ጉሂየ ኣለኹ። ስለዚ ፖዚቲቭ ይኹን ኔጌቲቭ ግን ሓሳብና ወይ ስምዒትና ክንገልጽ ዘድልዩና ነቶም ቃላት ምፍላጥ ጥራሕ እዩ። ስለዚ ዝተወሰኑ ቃላት ክንርኢ ኢና መዓልቲ፣ ከመይ ጌርና ዝተፈላለየ ስምዒት ንገልጽ ምእንቲ ክንርኢ። ፖዚቲቭ ፊሊንግስ፣ ሃፒ። ሃፒ ሕጉስ ማለት እዩ። ስለዚ I am happy፣ I am happy። እዚኣ ሕጂ ቀላል እያ፣ ብዙሕ ሰብ ዘይተጸግሞ ነገር። I am happy፣ ስትራክቸራሊ ኣነ ሕጉስ እየ። I am happy ምስ መለኸ ግን እሱ ሕጉስ እዩ፣ እሳ ሕጉስ እያ ክብል ከሎ ግን ጌጋታት ይፍጠር ኣብቲ ስትራክቸር። ስለዚ I am happy፣ ኣነ ሕጉስ እየ። ሂ ተልና ግን he is happy። ምስ ሂ፣ ምስ ሺ ኣክንዲ am is ትኸውን። I am happy፣ ሕጉስ እየ። He is happy፣ እሱ ሕጉስ እዩ ወይ ተሓጒሱ ኣሎ። She is happy፣ እሳ ተሓጒሳ ኣላ። ብዙሓት ክኾኑ ከለዉ፣ ብዙሓት ኮይኖም ከዓ እታ is ነበረት are ትኸውን። They፣ ንሳቶም። They are happy፣ ንሳቶም ሕጉሳት እዮም። We ክንብል ከለና እውን እቲ ዝዛረብ ዘሎ ሰብ ንነብሱ ጠቒሱ ወይ ንነብሱ ሓዊሱ ብዙሓት ሰባት ጠቂሱ ከሎ we፣ we are happy። ስለዚ I am happy፣ ሕጉስ እየ። He is happy፣ ሕጉስ እዩ። She is happy፣ ሕጉስቲ እያ ወይ ተሓጒሳ ኣላ። They are happy፣ እሳቶም ሕጉሳት እዮም። We፣ ንሕና፣ we are happy። ስለዚ በዚ ስትራክቸር እዚ ቃላት እንተ ደኣ ፈሊጥና፣ ሕጂ ሃፒ ጥራሕ ርኢና ኣለና፣ ዝተፈላለየ ቃላት ክንርኢ ኢና። ነፍሲ ወከፍ ቃል በዚ መልክዕ እዚ ንዓና ክንገልጽ ከለና ወይ ናትና ስምዒት ይኹን ናይ ካልእ ሰብ ዝስምዖ ዘሎ ክንገልጽ ንኽእል ማለት እዩ። ካልኣይ ግላድ፣ ተመሳሳሊ ናይ ሃፒ፣ ግላድ። I'm happy ንብል፣ I'm glad፣ ግላድ ሕጉስ ማለት እዩ። I'm happy, I'm glad are the same. So you can say I'm glad፣ ኣነ ሕጉስ እየ። ካልእ ኤክሳይትድ፣ ኤክሳይትድ። ኤክሳይትድ ከዓ ኣዚኻ ምሕጓስ ማለት እዩ። ካብቲ ንቡር ሓጎስ ንላዕሊ ኢሞሽናል ዝኾነ ሓጎስ። ንኣብነት ሓደ ሰብ 10 ዓመት ተፈልዮ ዝፈትዎ ሰብ፣ ሓዉ፣ ሓፍቱ፣ ሎሚ ምሸት መጽእ ኣሎ ኢሎም ድንገት ተነጊሮሞ ዝስምዖ ሓጎስ፣ ኦኬ፣ I'm happy ጥራሕ ኢልካ ደይሕለፍ። ኣዚኻ ትዘለሉ ትሕጎሰሉ ነገር። I'm excited፣ ኣዝዩ ባህ ኢሉኒ ኣሎ። ኣዝየ ተሓጒሰ ኣለኹ። I am excited። እዛ ቃል እዚኣ ኣብ ኣናብባ እዩ ብዙሕ ግዜ ጌጋ ትፍጠር። EXC ተጻሒፋ ኣላ ከም መበገሲ። ስለዚ ኤክሳይትድ፣ I am excited፣ ኣነ ኣዝየ ተሓጒሰ ኣለኹ። ካልእ ፕራውድ፣ ፕራውድ ምኹራዕ ማለት እዩ፣ ወይ ምሕባን፣ ኩሩዕ፣ ፕራውድ። ሕጂ በቲ ኔጌቲቭ መንፈስ ዘይኮነ ግን I am proud ባህ ኢሉኒ ኣሎ፣ ወይ ብፍላይ ንኻልእ ሰብ ዝገበሮ ስራሕ ኣመልኪትና። ንኣብነት ውላድካ እንተ ደኣ ብሓደ ነገር ኣዝዩ ኣሐጒስካ፣ I am proud of you፣ ብኣኻ ሕቡን እየ፣ ብኣኻ ኩሩዕ እየ። ኣብ ስራሕ ምሳኻ ዝሰርሕ ሰብ ባህ ዘብል ስራሕ ሰሪሑ፣ I am proud of you፣ ብኣኻ ሕቡን እየ ወይ ኩሩዕ እየ፣ ኣኹሪዕካኒ ክንብል ከለና ኸዓ ፕራውድ፣ ኩርዓት ዝብል ቃል ንጥቀም። ካልእ ገለ ኔጌቲቭ ዝኾኑ ፊሊንግስ ከዓ ንርኢ። እስካብ ሕጂ ምብጻሕና ፖዚቲቭ እዮም። ፖዚቲቭ ማለት ጽቡቕ ነገር ማለት እዩ፣ ምሕጓስካ፣ ምኹራዕካ ዝገልጹ። ሕጂ ከዓ ኔጌቲቭ ፊሊንግስ፣ ሳድ፣ ልክዕ በንጻር ናይ ሃፒ፣ ሳድ ምጉሃይ ወይ ሕማቕ ይስምዓካ ምህላው ዝገልጽ እዩ። ስለዚ ከምቲ ኣብ መጀመርያ ዝበልናዮ I am sad፣ I am sad፣ ሕማቕ ይስምዓኒ ኣሎ። ሓደ ዘየሐጉስ ዜና ወይ ሓደ ዝኾነ ዘጋጠመ ሕማቕ ዜና ሰሚዕና ከለና ዝስምዓና ስምዒት ማለት እዩ። I am sad፣ I am sad or I feel sad። ሂ ተልና ከምቲ ኣቐዲመ ዝበልክዎ he is sad፣ ጉህዩ ኣሎ ወይ ሕማቕ ተሰሚዑ ኣሎ። She is sad፣ እሳ ሕማቕ ተሰሚዑ ኣሎ። ከምቲ ኣቐዲመ ዘይ ክንብል ከለና ኣብ ብዙሓት they are sad፣ they feel sad፣ ሕማቕ ተሰሚዖም ወይ ጉህዮም ኣለዉ ንምባል። ካልእ ኣንግሪ፣ ኣንግሪ ምሕራቕ እዩ። ኣንግሪ ዝብል ቃላት ብደረጃ ብዙሕ ተመሳሳሊ ቃላት ኣለዎ፣ ግን ኣንግሪ እታ ቤዚክ ወርድ እያ፣ ምሕራቕ። I'm angry፣ ሓሪቐ ኣለኹ። ኦኬ፣ ሓደ ባህ ዘይብል ነገር ምስ ኣጋጠመ ዝስምዓካ ሕርቃን። I'm angry፣ ኣንግሪ ምሕራቕ ኮይኑ፣ I'm angry or I feel angry፣ ሓሪቐ ኣለኹ ንምባል። ስኬርድ፣ ስኬርድ ከዓ ምፍራሕ ማለት እዩ። ስኬርድ፣ I am scared። ተራ ምፍራሕ ዘይኮነ፣ ኣክቹዋሊ ልዕል ዝበለ ምፍራሕ። ስኬርድ፣ ኣዝየ ፈሪሐ ኣለኹ ማለት እዩ። I am scared፣ ኣዝየ ፈሪሐ ኣለኹ። ወይ ከዓ I feel scared። ኦኬ፣ I am afraid ከም ምባል ማለት እዩ። I feel afraid. Next, worried. Worried ምሽቓል እዩ። Worry ሻቕሎት እዩ። Worried. I am worried. ተሻቒለ ኣለኹ። He is worried. ተሻቒሉ ኣሎ። She is worried. ስለዚ worry ምሽቓል እዩ። Worried ተሻቒለ ኣለኹ ወይ ተሻቒሉ ኣሎ ክንብል ከለና ንጥቀመሉ ቃል እዩ። ካልእ ኔጋቲቭ ፊሊንግ ንገልጸሉ ቃል lonely። Lonely በይንኻ ምህላው ማለት እዩ። በይንኻ ግን ክትጽመወልካ ደሊኻ፣ ክትሰርሕ ደሊኻ በይንኻ ምዃን መሪጽካ ደይኮነ፣ እቶም ተፍቅሮም ሰባት ርሒቖምኻ በይንኻ ትኩን ከለኻ ዝስምዓካ ጽምዋ ማለት እዩ። I'm lonely, I'm lonely. ጽምዋ ይስምዓኒ ኣሎ። I'm lonely. I miss my friends. ጽምዋ ይስምዓኒ ኣሎ። ኣዕሩኽተይ እናፍቖም ኣለኹ። I'm lonely. I miss my family. ስድራይ ናፊቐዮም። ጽምዋ ይስምዓኒ ኣሎ። Lonely ጽምዋ ማለት እዩ። እዚኦም ካብቶም ኔጋቲቭ ኤክስፕሬሽንስ ወይ ከዓ ኔጋቲቭ ፊሊንግስ፣ ኣሉታ ክንብሎም ንኽእል ስምዒታት ኮይኖም፣ ካልኦት ስምዒታት ብኸመይ ንገልጽ? ካብ ዝተወሰኹ ወይ ዝተፈላለዩ ስምዒታት ርኢና ሕጂ ኸዓ መጀመርያ ፖዚቲቭ፣ ድሓር ኔጋቲቭ፣ ኒውትራል ዝኾኑ ካልእ ዓይነት ስምዒታት ብኸመይ ንገልጽ ወይ ካልእ ዓይነት ዝስምዓና ነገራት ብኸመይ ንገልጽ ዝተወሰኑ ተወሰኽቲ ቃላት ክንርኢ ኢና። Tired, tired ደኺመ ማለት እዩ። I am tired ደኺመ ኣለኹ። Tired ድኻም። Hungry, hungry ምጥማይ ማለት እዩ። I am hungry ኣነ ጥሜት ይስምዓኒ ኣሎ ወይ ከዓ ጠምየ ኣለኹ። He ተኾይኑ ከምቲ ቀዲምና ዝበልና he is hungry ይኸውን። She is hungry እሱ ጠምዩ ኣሎ፣ እሳ ጠምያ ኣላ። They ተኾይኑ they are hungry። Okay? ስለዚ ኣነ ክንብል ከለናን እሱ ወይ እሳ ክንብል ከለናን እሳቶም ክንብል ከለና ብዙሓትን እቲ ቨርብ ስትራክቸር ቆቁሩብ ይፈላለ። I am hungry ጠምየ ኣለኹ። He is hungry ጠምዩ ኣሎ። She is hungry ጠምያ ኣላ። They, they are hungry እሳቶም ጠምዮም ኣለዉ። ስለዚ በርባዕቲኡ መገዲ ክንሪኦ ንኽእል። Thirsty, thirsty ማይ ምጽማእ ማለት እዩ። Similarly, I am thirsty ጸሚኤ ኣለኹ። I am thirsty እዚኣ TH እቲ ኣደማምጻ እዩ ሓደ ካብቲ ኣጸጋሚ። TH ኣብ ትግርኛ ዘየለ ድምፂ ስለ ዝኾነ፣ ምናልባት ትኽክል ወይ ናብቲ ናይ ኔቲቭ ስፒከርስ ናብቲ ቅኑዕ ዝበሃል ኣደማምጻ ኣዚና ክንቀርብ ተኾይኑ መልሓስና ኣብ ላዕለዋይ ስንና ኣጥቢቕና ንፈጥራ T እያ። T ዘይኮነ ወይ C ዘይኮነ ኣብ መንጎ th። Okay? Thirsty። Tin እንተልና ንኣብነት TIN፣ tin ታኒካ ማለት እዩ። Sin እንተልና ኸዓ SIN ሓጢኣት ማለት እዩ። ኣብ መንጎአን ግን መልሓስና ኣብ ላዕለዋይ ስንና ኣልጊብና ንፈጥራ ድምፂ እያ። th፣ thin ቀጢን ማለት ትኸውን። ኣብዚኣ ኸዓ thirsty, thirsty. I am thirsty ጸሚኤ ኣለኹ። Satisfied ምዕጋብ እዩ። I am satisfied ጸሚእኻ ጸኒሕካ ምስ ሰተኻ ይኹን ወይ ጠሚኻ ጸኒሕካ ምስ በላዕኻ ወይ እውን ሓደ መሳርሕትኻ ነቲ ትደልዮ ስራሕ ብጽቡቕ ምስ ሰርሖ ዝስምዓካ ዕግበት። I am satisfied ዓጊበ ኣለኹ፣ ዓጊበ ንምባል። Well, well ኩሉ ሻዕ ንጥቀመላ ቃል እያ፣ ጽቡቕ ማለት እዩ። I'm feeling well ጽቡቕ ይስምዓኒ ኣሎ። ብምንታይ? ብጥዕና ክኸውን ይኽእል ወይ ብዝተሰርሐ ስራሓት። I am feeling well ጽቡቕ ይስምዓኒ ኣሎ። በንጻሩ sick, I'm feeling sick ሕማም ይስምዓኒ ኣሎ ወይ ጽቡቕ ይስምዓኒ የለን ንምባል I'm feeling sick። እዚኦም ከባቢ 16 ዝኾኑ ቤዚክ እንታይ ይስምዓና ከም ዘሎ ንገልጸሎም ቃላት እዮም። ኣብ ዝቕጽል ዝኸበዱን ዝያዳ ዝበርትዑን ዝበዝሑ ቃላት ሒዘ ክመጽእ እየ። Thank you very much. That's it for today.